سلام تخطاتلتنا channel كما يكنيكم كما تخونو سناي كتكون ناي ودرم نيوتيو نايلو مارسنا ابز channel ناتي تخطاتلتي مصحف تانببتي كتعبيو تدليو جن روي لو تقدروا زي كعلكم ويكا بزح نجرات يفتني اب بيزنس اب تمرتي اب عبيت نهي وتيك غيري لا تبغسوتات وسدن فتنني زدلو تسيد جنا يمصاخون زبل ردادا وي كما عين سب اندعرقين كازا فيديو زيا exactly نعخي وينعخا كتكون تخيليا مخنياتو بزح زفتن كازي سرحل كانتلو منالبات إذا فيديو زيا كسامو دا تتغطاتلوا ولا زسرح لكم زلون بزح نقرات هالو بزي كنستوعلو زلنا مخنياتو كي تردانا أبتسفى قرصت كوزدنا سلزخيل. So if nothing seems to work for you, try this one. ስለዚህ እዚ ናይ ሎሚ ንሪያ ኣብ ሂወት ይዕወት የለኹን ዘድሊ ለውጢ ይገብር የለኹን ዝብል ርዲት ምስዝህልወና ከተድልየናያ ካብ መጀመርያ ላይክ ኣብዋ ክሳብ መወዳእታ ድማ ሓደ ብሓደ ስምዕወን ርግፀኛየ ብዙሕ ሓበሬታን ፍልጠትን ሒዝኩም ክትወፁ ኢኹም። So let's go together. ሰናይ ናይ ትምህርቲ ግዜ ይኹነልና። መጀመርያ ነገራት ይሰርሐኒ የለን ብዙሕ ፈቲነ صعير يكون اللينك نبل كلنا كل جزء خنطنقق كنكلالنا تا لتشاب رؤسهم زلاب جزاهم زولع زلوليتشي التنوع زفترة توماس إديسون أما إيت أشحد جزء فتيني وناودغنا بابتشو سلزي تا حفلات خيط رواز الله نفاريت كندي جزء فتينو ودي قومي ما بتيهم لازم بغلي لزبط احنا قر يلا زيك تفلت لكم but sometimes نفسها check مقبار دما أقداسيو نسيد مع الأمانة. مجمريا assess your life objectively. نهيوتك بسرعة check كتقبرون كتقوحاصرون كما يخيدالو مقوتصار كتقبرن أقداسيو دما objectively مالت نطب من نطبي أبكوننات بستمركو سنبر بسمعيت كخون أيقبان. So the only way to make a change is to see your life as realistically as possible. هيوتنا أقول لك زي كونع زخونة مدمدمتان جمجامن كنقبرو لي قبا. Write all your achievements. So مجمريا أبي ودنا قدمي أنا يسلطني لنا نحن مغيانا خمسخين قدم مبالنا نهيوتنا كنترول مقبار ويكا تشيك مقبار كدلينا انتاي كنقبرا لنا مجمريا كلهم أبي ودنا كساب زعلت زيا كساب زا فيديو ترياز اللي خاص تعود كالوم نقرات أب ورقات صحفهم انتاينا نبل زالنا بتخكل أب تمرتخا كمين يركا بتمرتخي صحفيو كم زنير بلو قعزه هيوتكا كساب أب زا فيديو زيا أبي كوين كاتريا لها أبتاز اللي خايا كمين يرو أم عبول علم بس كانت اللي حدا عب عوتي أبي وتكا تمرت تزبس حكي درجاون حدا عوتي نبعلو تبصح كاز زلخ مثلا خلات لومي أبي درجة لها أبز عد متي خابت زلخ يا عدون أنت عين تمرت وسيد كان هاي قنقوا ديو ناي مويا ديو ناي سرح ديو زوسد كيا كله صحافه أبكال حبرة سب زي الله بحبرة سب نازلا نسدراخات حجزو زلخ صحافه سون حدا عوتيو كندي بيت سب حجيسكا كندي حوات كاس جيركا كندي زخول حدا عبي مستيرنا عوتكا كدردر لك مغنياتو لك كم تكالات هنزلخايو كلت سلس سباس جيركا انت لغا مغنياتو هيوتهم نخمرحو عبي امنا مسرت سلازخون كايوم كمون زمدناتاتكا حدار كان محزنات كان كمون زسرح كايوم عيوتات كلهم بعود سرح كايوم كلهم ابليستا صحفهم مغنياتو انا حانتي قبرني ولا حدا بس حكون زبل حنقولنا تزحلفنايو عوتات سلدي فلطون سلزر السعود راي ايو. So, if there is something else that you would like to do, list all the steps that could help you to pursue that kind of career. Not everyone enjoys being a nurse or a cook. So, إزاي كسب حجي لومي تشرح له زلخ عودي بزي قدس انتايو حكمنا دي خاتسر أبتريد دي خاتسر فابريكا دي خاتسر أبلتريك دي خاتسر إنجينير دي خات دكتور دي خبزي قدس كل سبعة يكون دكتور مخان زفتو كل سبعة يكون بروفيسور مخان لوير مخان نرس مخان زفتو سلز ولا صبق صراح كبرو زلو صراح بحبرتسب وين زخبرك صراح انتلك اوش تخاجن حاجوز زي فتره الكان تلو وي زي فتره الكن تلو تشيك نقبر يقبا بمنصور دما انتاي يحقسنا نفلط علينا غزينا ابين تطفينا باهتا زبنا تكنولوجي دما نعيز حقزنا تزلنا هيوت كي قدفنا كال هيوت نخنهنص اب عدل يخوننا. Maybe you have been pushing yourself to do things you don't like because
all the society expects you to do that. So ምናልባት ብዙሕ ግዜ ኣብ ሂወትና እቲ ሕብረተሰብ እቲ ከባቢና ኩሉ ፀቕጢ ስለ ዝገበርና ፅቡቕ ኣታዊ ስለ ዘለዎ ሓደ ስራሕ ተገዲድና ናብኡ ንኸይድ ክንህሉ ንኽእል ኢና ስለዚ ቼክ ምግባር የድሊ ምክንያቱ ኣብ ዘይትፈትዎ ብዙሕ ሰዓታት ምጥፋእ ሓደ ካብቲ ዓብ ክሳራና ሂወት እዩ number 2 take the pressure off እቲ ዘለካ ፀቕጢ እለዮ ኣስተውዒልካ እለዮ ካበይ ዝመፅእ ፀቕጢ ኢና ንዛረብ ዘለና everywhere you look you may see folks setting goals, achieving them, being positive, happy, and full of energy. So, زبنا social media أبزخت كايو زعوتو زلو زمرقو زلو أبسرح زعوتو زلو حدش مكينة حدش جزا حدار جلس قبر زلو حقوسات زموسلو ترى خاطري يا فيسبوك أو سوشيال ميديا كل جزء كم خاطري معناته نفسه كفسو 500 شعات 500 فريندز زلو كاباتهم حر عسرتي حقوسو له يوم كل جزء ويدما زي حقوسو زلو نا حقوس اللي تات بوست قبر غليم بوست قبر زلو قد مثلا سوار حستوز دس اللي خون غلي قد مخلد عمد توسد خون غلي be careful شوف نوع مسراخا تقطي سمعك عن بيني ترفع you start thinking that something is wrong with you feeling sad and unmotivated of feminists you've played by the rules of everyone else and forgot what you want so نزي كله نكالو سبات ناراغا نسخا تقوتد دلغا نسخا زي تحقوس نسخا تقام زلكا خوينو كسمعكا ويكسمعكا يغليو زقنجيقايو نخالو سبات نات أمتكا نفسها تفرد سلا زلغا ينبر ناتكا تراين تتقبر إذا تقتزي بزوح كما أنا يكلني سلازي سوشيال ميديا أمانا تنكاغي يدليو أي تتوقع ما يبلنيغن أمانا تنكاغي يدليو give yourself time to find your way to do things and forgive yourself if you make a mistake so ምናልባት ምሳኻ ዝመፁ ኣብ ከባቢኻ ዝመፁ ዓብ ነገር በፂሖም ክህልው ይኽእሉ እዮም ፋይን ነፍሲ ወከፍ ሰብ ናቱ ኣካይዳን ናቱ ነገርን ኣለዎ ንስኻ ንነፍስኻ ከም ነፍስኻ መሲልካ ኺድ ምናልባት ቀስ ኢልካ ክትበፅሖ ትኸውን ምናልባት ናብኡ ክትበፅሕ ዕንቅፋት ኣጋጢምካ ክኸውን ይኽእል እዩ ተቐበሎ ንነፍስኻ ኣይትፍረዳ ኣይትንቀፋ ኩሉ ሰብ ይወድቕ ካብ ጌጋኻ ተማሂርካ ተንሲኻ ዓቢኻ ንቕድሚት ገፅካ ክደፋ ኣለካ ንነፍስኻ ምስ ካልኦት ናወዳደርካ ንታሕቲ ገፅካ ኣይትኺዲ number 3 check your health okay just serious ክንከውን ኢና yes ኩሉ ፈቲንካ ምስ ከባቢኻ ይትወዳደር ምስ ገለመለ ንብል ኣለና ሓደ ግዜ ግን ኣብ ሓንጎልና እውን ኣብ ኣካልና ኣብ ሓንጎልና ፀገም ክህልወና ዝከኣል እዩ ምክንያቱ ከማይ እንድሕር ኮይንኩም መብዛሕትኩም ማለት እዩ ብዙሕ ብድሆታት ናይ ሂወት ኢኹም ሰጊርኩም መፂኹም ዘለዎም እዚ ብዙሕ ብድሆታት ዋላ እኳ ስገሮ እምበር ስምብራት ክህልዎ ክእል እዩ ፀገም ፈጢሩልካ ክኸውን ይኽእል እዩ ናይ ጥዕና ስለዚ ጥዕናኻ ግዳማ ኣካልካ ጥራይ ዘይኮነሲ እዚ ረቂቕ ሓንጎልካ እውን ቼክ የድልዮ እዩ ልክዕ ከምታ መኪና ብስሩዕ ቼክ ንገብራ ነፍስና እውን ቼክ የድልዮ እዩ sometimes issues of mental health start with the issues on physical nature consult your doctor and describe your condition and be as honest as possible so ምናልባት እቲ ዘሎ ናይ ብፍላይ ናይ መምሃርን ናይ ዕቤትን ናይ ምዝካርን ክእለትካ ኣዝዩ ድኹም እናኾነ ዘሸግረካ እንተኾነ ጠቕላላ ዘይሕዝ እንተኾይኑ ሕክምና ቼክ ምግባር የድሊ ናብ ዶክተርኩም ከይድኩም ዝስማዓኩም ነገራት ንገርዎም ቀልጢፈ ክሕዛ ይክእልኒ ብዙሕ እንተፅዒራ ኣይኮነለይኒ ዘሎ ተወሳኺ ድማ ሓቂ ንገሩ ኣይትሓስቡ ሕክምና ሓባእ ቁስሉ ሓባእ ፈውሱ ኢሎም መቶም ጥንታውያን ኣቦታትና ኣቤት ክልብሙ ኣብ ሕክምና ከይድካ ንሓኪም ኣይሕሶን እዩ ሓጢኣት እዩ ኣብ ካህን ከይድካ ሓጢኣትካ ኣይሕሶን እዩ ወይ ኣይትኺድ ወይ እንተ ከይድካ ንኽትሓጥብ ዶ ትኸይድ ኢኻ ንኽትሓዊ ኢልካ ከይድካ ሕማምካ ይትሕባእ so tell your illness patients can struggle with a fatigue and brain fog which is sufficient to cause a mess in your life ሓደ ግዜ መፍትሒ ዘለዎ ፀገም ናይ ኣእምሮ ክህልወና ይኽእል እዩ ንእሽተይ ፀገም ክህልወና ይኽእል እዩ ከኒና ውሒትና ወይ ገለ መድሃኒት ነጊሩና ክሓውዝ ዝኽእል ፀገም ኣብ ሓንጎልካ ግን ሓደ ዓብይ ሃጓፍ ኣብ ኮንፊደንስናን ኣብ ዕቤትናን ዓብ ሃጓፍ ክገብረልና ዝኽእል ከም ዘሎ ክትፈልጡ ይግባእ that's why መብዛሕትኡ ግዜ እቲ ናይ ሓንጎል ፀገም ብሜዲቴሽን ብስሩዕ ሜዲቴት ብምግባር ክሕገዝ ክኽእል ከሎ ንሱ ብዙሕ ስለ ዘይነዘውትሮ ሓደ ግዜ ድማ ላይፍ ስታይል ጉዕዞ ሂወትካ ወልፊ እንተለካ ወልፍታት ብምውጋድ ኣገባብ ኣደቃቅሳኻ ኣመጋግባኻ I can tell you how important this is ንእሽተይ ኤግዛምፕል ክበኩም ኣነ ቀደም ኣብ 2 ዓመት ኣብ 3 ዓመት ዳቢሳ ይቕይር ነይረ ምክንያቱ ዓይነይ ብዙሕ ስለ ዘንብበሉን ዝጥቀመሉን እናጎደለ ይኸይድ ነይሩ ኣብዚ ሓለፈ 3 ዓመት ግን ኣመጋግባና ታንክስ ቱ ቲቲ ኣመጋግባና ቀይርና ኣብዚ ሕጂ ድሕሪ 3 ዓመት ቼክ ገብር ምስ ከትኩ
عيني تمحيش سنحني أنا خابز حلفة قلت 3 عامات كمدن العالية كمبيوتر يتقبني يرى سكرين تايمز بزحين يرى نبزح لسرة so درجات تتصبيني يرى قدلي لقيت عيني تشبق صنعي قريب موت دكتور كمان so تاني مالتيو أما جاجبانا عبي ترالو دكاس عرفتي لايف ستايل ناتكا عبي ترالو وابتي حنقولنا يخون أب كل كفالنا يتعنانا watch out زيادة تنقولا. Sometimes the solution can be very simple. Taking to a mental health specialist can help you identify the problem and properly find an appropriate solution. So, حدا جزء تمرهنيت قربا كوني خلي تراي حكمنا خيتك حجز محتاج كيرسعنا كل جزء زي مصحفي زي مصحفكم زي فلتكم كتلو سلا تغلو حنت مصحف صحيفة اللغو أبد حساسبانا أبي حجز كتجبرلنا تغليا أباي مصحفنا يكونتن كتفيلكم وديكم دقاقيمكم كما وكسر تكملات خليهم if you didn't find it لينك تحت لكم كيتكم كتكملا يمعصنكم تم تعنانا بسرعة بكيلاتات بحكايم تشجرنا زدلنا هيوت مقيارات دما نغبر لنا number 4 manage your time حدا غزينا اطقاقما كون غلي دحري تتريفنا زلو كندي ساعات اب سكرين تحلف تلفزيون مس موبايلكا اب جيم كتصاوت تليفون كتزارب شات كتقبر تيك توك كتمت كمون انستغرام فيلمتات كتري موزيكا غسمع كل زي جزي يزوسد كندي جزي تتفلغي كندي جزي تتفالغا نسك خون خلي تمستير اب هيوتكا ابيت زي مقباركا بخالق عنقا እዚ ሕጂ ትገብሮ ዘለኻ እንድሕር ቀፂልካዮ ህይወትካ ድማ ከምዚ ሕጂ ዘሎ እዩ ክቐፅል ህይወትካ ክቕያር ተኾይኑ ምቅያራት ክትገብር ክትብገስ ኣለካ እዚ ሕጂ ኣብ ሓንቲ ለይቲ ኩሉ ስክሪን ገዲፍካ ሶሻል ሚድያ ፌስቡክ ዕፀው ወይ ኢንስታግራም ዕፀው ይብል ኣለኹን ሓሶት እዩ ኣይቅፅልኒ ሽጋራ ግደፎ ኢልካ በቃ ቀዳዲዱ ዝድርቢ ክምለስ እዩ ስቴፕ ባይ ስቴፕ እናግደልካዮ ነፍስኻ እናተቆፃፀርካ ብመንፅሩ ድማ ነቲ ግዜ ካብ ስክሪን ተኣልዮ ዘለካ ኣብ ካልእ ሕልፎ ኣብ ካልእ ውዕሎ ምንታይ ንሱ ክጠቕመካ ስለዚ እንታይ ማለት እዩ ንካልእ ነገር እናተጠቀምካሉ ዕቤት ዘምፃልካ እናገበርካ ንኣብነት ዩቱብ እንተኣትየ ናይ ጆርጅ ትምህርቲ ክርየ እንድሕር ኢልኩም ኩሉ ግዜ ዩቱብ ክታቱ ይኮንኩም ምክንያቱ ትምህርቲ ከምዚ ናተይ ሓበሬታ ድዩ ካልእ ከምዚ ዝመስል ብዙሕ ሰዓታት ኣብኡ ከተጥፍእ ከቢድ ስለ ዝኾነ ደርፍን ፊልምን ግን ይስሕበካ እዩ ኮንሳምፕሽን ስለ ዝኾነ እዚ ኤጁኬሽን እዩ ኮንሳምፕሽን ግን ትህልኾ ስለ ዝኾነ ደስ ዝብለካ እዩ ስለዚ ዩቱብ ክኸይድ ተኾይነ ወይ ገለ ክመሃር የልካ እንተኸይድካ ናይ ዩቱብ ግዜኻ ገደብ ክግበሮ እዩ ዝርግፀኛ ወይ ዝኾነ ፊልም ክርኢ እንተኾይነ መጀመርያ ሓደ ዝምህረኒ ነገር ክርየ ድሕሪዩ ንዑ ስለ ዝተምሃርኩ ድማ ዘዘናግዓኒ ክርየ በሉ ከምዚ ጌርኩም ንሂወትኩም ኮንትሮል ግበርዋ ናብ ዝለዓለ ደረጃ ንክትወስደኩም ማለት እዩ ስለዚ ብኣገባብ ጌርኩም ኢኹም እቲ ልምድታትኩም ክትቅይሩ ትኽእሉ give yourself a time frame for ኩሉ ግዜ ድማ ዕላማታት ከተውፅኡ ከለኹም ዕላማኹም ገደብ ናይ ግዜ ግበሩሉ ነቲ ኣብ ዕላማ ድማ ብግዜ ምቐልዎ ንኣሽቱ ንኣብነት ድሕሪ ወርሒ ኣብዚ ክበፅሐ ከምዚ ክኸውን እየ ትብሉ እንተለኹም ሎም መዓልቲ እንታይ ገብር ኣለኒ መዓልታዊ ክትገብሮ ዘለካ ግዜ ክህልወካ ክኽላሎ ነቲ ኣብ ዕላማኻ ንክትበፅሕ ዓብ ቻነል ክኸውን እየ ዝዓበኹ ቻነል ክኸውን እየ ክብል እንድሕር ኮይና መዓልታዊ ክሰርሖ ዘለኒ ስራሕ ግን ኣለኒ ንኻልኦት ክሕግዝ ዝሰርሕ ኮይነ መዓልታዊ ክገብሮ ዘለኒ ኣለኒ እንዳትስ ዋይ ድማ ናብቲ ዝለዓለ ንክትበፅሕ ማይክሮ ስቴፕስ ክትወስድ ትክእል ኣለካ ንኣሽቱ ነገራት መዓልታዊ ክትገብሮም ትኽእል መዓልታዊ እናገበርካ ዕቤት ንእሽተይ እናምፃእካ ክትከይድ ከለካ ኮንፊደንስ እናተሰማዓካ ዓወት እናተሰማዓካ ትኸይድ እዚ ድምር ናይዚ ድማ ኣብ ዓብ ደረጃ ንክትበፅሕ እቲ ዝበለፀ ጥበብ ንሱ ይክብለኩም ይኽእል እምበር ትፅቢይ ሓጊኻ ሓንቲ መዓልቲ ረኽባ ዓወት ኣይኮነን ናብ ዝለዓለ ደረጃ ዘብፅሐካ ቁፅሪ 5 is very important see where your money is going ሓደ ካብቲ ፀገምና ድማ ገንዘብና ኣበይ ከም ዝኸይድ እውን ስለዘይንፈልጥ መብዛሕትኡ ሰብ ገንዘቡ ብኣገባብ ዘይኣሊ ጭንቀት ክህልዎ ይኽእል እዩ ምክንያቱ ንገንዘብ ኢሉ ደም እናረሃፀ ኣብ ስራሕ ናብ ገለን ንገንዘብ ኢሉ ክንደይ ሪስክ ወሲዱ ከምዘይመፀ ሎሚ ብገንዘቡ ክላገፅ ከሎ ካብኡ ዝኸፍእ ነገር የለን 8 ሰዓት 10 ሰዓት 12 ሰዓት ደም ርሂዝካ ዘምፀኻዮ ገንዘብ ትብትኖ እንተለኻ ጭንቀት ክገብረልካ ምዃኑ ርግፀኛ ለውጢ እውን ክትገብር ኣይኮንካ ስለዚ እንታይ ክትገብር ኣለካ ካብ ኩሉ ግዜ ከምዚ ኮይነ ኢልካ ቁሪምሪም እናበልካ ትነብር መጀመርያ እንታይ ክትገብር ኣለካ ገንዘብካ ኣበይ ይኸይድ ከም ዘሎ ብትክክል ቸክ ግበሮ ክንዲዚ ደሞ ዝተኸፊለ
قرش نابز خيدا 50 أبز خيدو 100 أبز خيدو كله حدا بحدا أبي كم زخرة كتفلت يقبع أنت فليتك أبي بجيجا جنزب تتفهم زلها خرداكايو جنزب كتحز ما كتجمريها جنزب كان أبي خيدكم زلوا كسب زي فلت كارما كتعبي تخلنيها حنسب أبي كم زخيد زلوا أنت فليتك لو من دموزاتي كانت بحيتو كتوهل لولوز جبا كجنزب نابين أكاونت خيدالو save first مبزحتنا جنزبنا أبزلنا حشاشيشنا وقربت اللي مسرفنا نوعينا نوهلل الشنة بحال زي معناته نخالو سبات كل كفيل كاي جنزب كان نفسها شرات قبرها لها تاخذ قبر زقباكي مجمريا لنفسك كفيلكي دحريو استرفه نخالوت تري تريف كادمان قال يوم نابنا زحشاش زنبرك داونتي ترف of course يترف كلام بزلكات غي fine no problem شو كل جزء نفسهم ذكروها ገንዘብ መሓዝ ኣገዳሲ እዩ ምክንያቱ ገንዘብ ግዜኻ ኣበይ ከም ተጥፎ ክሕግዘካ ስለ ዝኽእል ገንዘብ ዘይብሉ ሰብ ዋላ ሕቁኡ ዝሰብር ስራሕ ክሰርሕ እዩ ዝግደድ ምክንያቱ ምርጫ የብልካን ገዛ ክራይ ትከፍል ስለ ዘለካ ገንዘብ እንተለካ ግን ሕቁኻ ዝሰብረካ ነፍስኻ ዘበላሸወካ ስራሕ ኣይትሰርሕን ኢኻ as simple as that ሓርነት ዝበሃል ካሲ እዩ ገንዘብ ኣይናይ ስራሕ ትሰርሕ መዓሽ ትሰርሕ ብኸመይ ትሰርሕ ንኽትመርፅ ዕድል ይበካ ናብኡ ንክንበፅሕ ዕላማና ስለዚ ገንዘብ ካብቲ ሰራሕኩሞ ኣዋህልሉ ምስ ኣዋህለልኩም ድማ ምውህላል ማለት ንገንዘብ ተደቅሶ ኣለኻ ማለት እዩ ካብ ዝድቅስ ግን ዘይተስርዖ ስለዚ ተማሂርኩም ፍልጠት ሒዝኩም ንገንዘብኩም ቀስ ኢሉ ባዕሉ ክዓብየሉ ዝኽእል ዘገሚሉ ናብ ዝለዓለ ደረጃ ብዘይናትኩም ፅልዋ ክበፅሓሉ ዝኽእል መንገዲ ክትሕዙ ኣለኩም እዚ ድማ ኩሉ ግዜ ዝነግረኩም ናይ ስቶክ ማርኬት ዕድል እዩ ካብቲ መሃል ንሎሚ ጥራይ ኣነ ምፅዮ ዘለኹ ለውጢ ክሳብ ክንደይ ኤክሳይት ይገብረኒ ንብዙሓት ምሳይ ትመሃሩ ዘለኹም እውን ስለዚ ከምኡ ጌርኩም ናብቲ መንገዲ ክትኣትዉ ተደሊኹም በቲ ድራር ሂወት.com ዝብል ዌብሳይት ኣትኹም ሓበሬታ ውሰዳቡ ብዙሕ ሓበሬታ ኣለኩም ብትኽክል ሓጊዘ ምሂረ ኣብቲ ዘድሊ ከብፅሓኩም ይኽእል እየ ሙሉእ ሂወትኩም ድማ ክትሕገዝሉ ኢኹም ትውሳነ ሶ ገንዘብካ መሓዝ ፅቡቕ እዩ ሒዝካ ግን ከተስርሖ ኣለካ 6 እቶም ዝበለፁ ተፃወቲ እቶም ዝበለፁ ፊልም ኣክተርስ እቶም ዝሓየሉ ሰባት ኮች ኣለዎ ኣሰልጣኒ ኣለዎ ኦኬ ዝደለኻዮ ስፖርተኛ ተቕፅ ናብነት ኩዕሶ እግሪ ሮናልዶ ናይ ጋንታ ኮች ጥራይ ኣይኮነ ናይ ግሊ ኮች ኣለዎ ናይ ስፖርት ኮች ኣለዎ ናይ ኩሉ ኣለዎ why they want somebody to really control them ከርእዮም ዲስፕሊን ከትሕዞም ዘይፈልጦ ነገር ከፍልጦም ስለ ዝደልዩ እቶም ዓበይቲ ሰባት ንስኻቶም እቶም ንሳቶም ኮች እንተለዎም how about you ፕሬዚደንታት ኮች ኣለዎ ስለዚ ነፍስ ወከፍ ሰብ ኮች ክህልዎ ይኽእል እዩ ኣነ ናተይ ኮች ግለሰብ የብለይን ሞዴል ዝገብሮም ሰባት ግን ኣለውኒ on daily basis ቀፃልነት ብዘለዎ ካብኦም ዝመሃሮም ሰብ ኣለውኒ ስለዚ ኮች ክህልወካ ክኽእል ኣሎ ሂወትካ ንኽትቅይር ኣነ መን ኮንካ ዓለም ምልእቲ ሓጋዝና ድሌት ከላ ንስኻ በይንኻ ትኸውን ስለዚ ኮች ምግባር ኣገዳሲ እዩ ምክንያቱ ሂወት ብኸመይ ከም ትሰርሕ ማንዋል የብላን ቴሌቪዥን ክትገዝእ ከለካ ማንዋል ኣለካ ዝግበር ዝብል ኣብ ሂወት ግን ማንዋል ዝሃበካ የለን ገለገለ ሰባት ሓቆም ክኾኑ ይኽእሉ እዮም ቅዱስ መፅሓፍ ማንዋል ወይ ከዓ እቲ ናይ ሃይማኖት መፅሓፍቲ ንሱ እዩ ይብሉ ብዙሕ ፅቡቕ ነገር እውን ኣለዎ ግን ንዕውን ኣይነንብቦን ኢና some of us simply cannot find our way through the jungle of life this is harsh truth but on so ተሓቂ መንገድኻ ክትፈልጥ ቀሊል ኣይኮነን ሓገዝ ከድልየካ ይኽእል እዩ ሓገዝ ከም ዘድልየካ ፈሊጥካ ምድላይ ድማ ልቦና እዩ seek and find a life coach this way you can get the support you need and have somebody by your side that would cheer you up and push you forward ስለዚ ላይፍ ኮች ወይ ከዓ ኣብ ሂወትካ ዝሕግዘካ እዚ ናተይ ትሕዝቶውን ከም ላይፍ ኮች ክትወስድዎ ትኽእሉ ኢኹም ክሳብ ኮች ትረኽቡ ኩሉ ግዜ ግን ኣብ ሂወትካ መንገዲ ዘርየካ ጥበብ ዝነግረካ ጥበብ ዝህበካ this is very important ምክንያቱ ኣብ ሂወትካ ከተስተኻኽሎ ዘለካ መምዘኒታት ናገበርካ እንተኸይድካ ንኽትዓቢ ዝበለፀ እዩ make sure you find someone who is responsible እዚ እንትበልኩኹም ግን ብዙሕ ኮች ኢና እናበሉካ ዘሽክዑ ኣለዉ ጥንቃቐ የድልዮ ስለዚ ዘተኣማምን ኣብ ሂወቱ ዓወት ዘምፅአ ፅቡቕ ንስኻ ክትበፅሖ ትደሊ ዘለኻ ኣብኡ ዝበፅሐ ሰብ ናብኡ ዝበፅሐት ሰብ ደሊኹም ምሶም ክትለግቡ ፅቡቕ እዩ ምክንያቱ ዝጎድኡ ሰባትን ክህሉ ስለ ዝኽእሉ ናይ መወዳእታ take full responsibility ሂወትካ ክትቅይር ትደሊ እንተለኻ ነገራት ምዃን ኣብይኒ ክትብል ተኮይንካ እሞ ክትቅይሮ ትደሊ እንተለኻ መጀመርያ ክትገብሮ ዘለካ ሕሜታ ዘይኮነ ሓላፍነት ምውሳድ ሙሉእ ብሙሉእ ኣብ ሂወትካ ሓላፍነት ወሲድካ ፀገማትካ ኩሉ ሂወትካ ብኣኻ ጥራይ ክቅየር ምዃኑ ኣሚንካ ክሰርሕ እንተኽኢልካ ጥራይ ክስቶ ከምዚ ገይርኒ ንፋስ ከምዚ ኮይኑ ዓዲ ከምዚ ኮይኑ ቀምሻ ኣደይ ሓንክልኒ it's not going to serve you ንዓኻ ዘድልየካ ሂወትካ ክቅየር እንተኮይኑ ንስኻ ኢኻ ንስኺ ኢኺ ክትቅይር እዮም
نزك كساب زي تردانا كنقير أين خلينا معات مغنيات كلونايو كجلجلنا جنا يكونن so مغنيات دما نتحيل كابانا وسيدو نابتم كالوت كم سجريز قبره حيلنا أبيدنا يكون you need to realize that no one will do the work for you you are the only one who can do it for yourself ስለዚህ ኣነ እየን ሂወተይ ክቕይራ ዝኽእል ኢልካ ኣሚንካ ኣሚንኪ ዘድሊ ስጉምቲ ኩሉ ክገብር እየ ክሳብ ማስ ክሳብ ዝዕወት ክሳብ ትዝደልዮ ዝረክብ ክንምንታይ ዋጋ ይኸፍል ክገብሮ ኢልካ ቆሪፅካ ክትብገስ ኣለካ I hope ዛ ቪድዮ እዚኣ ኣብ ጉዕዞ ሂወትኩም ንቐድሜት ንኽስጉሙ እተኣቢኩም ዝነበረ መስገድላ ስጊርኩም ድማ በንጢስኩም ንኽትወፁ ትሕግዘኩም ትኸውን ኢለ እየ ዝገብራ ዘለኹ እንተፈቲኹማ ላይክ ኣብዋ ላይክ ባተን ረምዎ ናትኩም ሪቶ ናትኩም ሓሳብ ድማ ብታሕቲ ሃቡኒ ምናልባት ናሕዋትና ናሓትና ንኻልኦት ናንሹ ክጠቅሙን ስለ ዝኽእል ሸር ግበሩሎም I'm sure that it can help them እናበልኩ እዛ ርእስታ ብዝኽውድየ ኣብ ካልእ ክሳብ ንራኸብ ደሓን ኩኑ ብለኩም ሰሰናዩ ቻው